ዓርከ እያ፣ መተዓቢተ እያ። ክትመሃራሉ ስለ ልደሊ እየ። ኣርባዕተ ቆልዑት እያ ወሊዳ። ደቀና ግሊ ትምህርቲ ቤት እዮም ልመሃሩ። ስብኣያ ኣብ ርእሲኣ ውሽማ ሒዙ። እና እታ ጓል ብዕድመ ለንእሽተይ ስለ ዝኾነት፣ እታ ውሽማ ላደወለት ለዛ ዓርከይ ማለት እዩ። ኣቲ ረሳሕ፣ ኣቲ ድርባይ፣ ብጣዕሚ ኢሉ ዝጸልአኪ፣ ፍትሕዮ እሞ ንዓይ ሃብኒ፣ ንዓየ ኢሉ ፎቴኒ። ኣቲ ከምዚ ብጣዕሚ እያ ተንቋሻ፣ ብጣዕሚ ማለት እዩ። እዛ ዓርከይ እንታይ ጌራ? ንዓየ ባዕሉ ቀረባ ግዜ እያ ነጊራትኒ። ቁርጥም ጸጥ። ንምንታይ? ደቃ ንእሽተይ መሰረት ክሕዙ ስለልደለየት፣ ንእሽተይ ቦታ ክሕዙ ስለልደለየት፣ ከተደላድሎም ስለልደለየት ማለት እዩ። ጸጥ። እቲኣ ትድውል፣ ትሕጭጭ፣ ኢቭን ብልተፈላለየ ስልኪ ማለት እዩ። ብጣዕሚ ልሐዝነኩም መዓት ቴክስት እያ ትሰደላ። ብልተፈላለየ ስልኪ ይስሕቃኣ፣ ተኣኪበን ይጸርፋኣ ገለ። ሓንቲ ውሽማ ሒዙ ብልተፈላለየ ጓላት ላገበረት ተጽርፋ ነይራ። ካብኡ ኣጋጣሚ እንታይ ይኸውን? እዛ ውሽማ ትጠንስ እሞ፣ ጠኒሳ ና 8 ወርሒ 2 ሰሙን ኣከባቢ፣ ምሻለ ክውለድ ለይኽእል ቆልዓ ኣብ ከብዳ ይሞታ። ይቅር በለን ጌታዬ፣ ይቕረ ይበለልና ንኹለና። ኣብ ከብዳ ይሞታ እሞ ኣብ ዓይደር እዩ። እንታይ ይብልዋ? ኣብ ዓይደር እጢ ስለ ነበረኪ ቅድሚ ሕዚ ማህፀንኪ ለ ክወፅእ እዩ ይብልዋ። ማለት ምስቲ ቆልዓ ማለት እዩ። እና ኣውፅኦሞ፣ በቃ ምንም ገብሮ ይኽእሉ፣ ኣብ ችግር ስለ ነበረ፣ እቲ ቆልዓ እውን ወፂኡ፣ ኣብኡ ነበረ እጢ ገለ ኩሉ የውፅእዎ እሞ፣ ድሕር ደጊም ክትወልድ ኣይትኽእል እዩ። ማለት ሓዚነ፣ እሳ ጓል ኣንስተይቲ ሓፍትና እያ። ክትወልድ ኣይትኽእል እዩ ምስ በልዋ፣ ብውሽምነት ሒዝዋ ነበረ ሰብኣይ ዓርከይ፣ ኣይደልየኪ ኢልዋ። ምስ ስቃያ፣ ምስ ሓዘና፣ ምስ ኩሉ ነገራ ኣይደልየኪ ኢልዋ። በቃ ኣይደልየኪ፣ ከይትደውልለይ፣ ኣብ ጥቃይ ከይትመፂ ምናምን ኢሉ፣ በቃ ጸሊእዋ ማለት እዩ። ጸሊእዋ፣ ሓዲግዋ። ላወደ ደቁ ተመሊሱ። ወዲያው ግን እንታይ ገይሩ? በቃ ብዝኾነ ሽምግልና ተነጋጊሮም፣ ኩሉ ነገር ነጊራቶ እሳ። ክንደይ ነገር ሃም ዘሕለፈት፣ ክንደይ ነገር ሃም ዝገጠማ ነጊራቶ። ይቅርታ ጠይቁ፣ ቆሪቦም፣ ሰጊዶም፣ ብዙሕ ነገር፣ ብዙሕ ነገር ልገርም ካሕሳ ክሒሱ ማለት እዩ። ሕዚ ብሓደ ይቕመጡ ኣለዉ። እና ለዓየስ ብዙሕ ምኽሪ ክትመኽረኒ ኢላ እያ ነጊራትኒ እዚ ምስጢር እዚ። ብጣዕሚ ልገርመኩም ክትመሃራሉ ልደለኽዎ ነገር ማለት እዩ። ተደሪብኻ ኣይንበር እዩ። ናይ ሰብ መንጢልኻ ኣይንበር እዩ። ኣይኮነ ናይ ሰብ ሰብኣይ፣ ክዳኑ ናይ ሰብ ዘለኣለም ምሳኻ ይነብር። ብዝረኣኻዮ ቁፅሪ ሽምቅቕ ኢኻ ትብል። ናይ ጎረቤት መንፊትን በዓል ሓዳር ሰብኣይሲ ነፊ ነፊ ንገዝኡ ይበሃል። ሰብኣይ እውን ዕድሜና ወዲኡ ነብስና ኣርስሑ እዩ ክኸይድ እምበይ፣ በዓል ሓዳር ሰብኣይ በዓል ሓዳር እዩ። ናይ ጎረቤት ንብረት እውን ናይ ጎረቤት እዩ። ኩሉ ናብ ቦትኡ እዩ ልምለስ። እና እዛ ዓርከይ ኣድኒቀያ እየ ትዕግስታ። ግን ናሰብ ናሰብ እዩ። እሺ፣ እዘን ኣሕዋተይ፣ ተኾነ ናባዕልና ቆሪቡ ሰጊዱ ምሳና ዘለኣለም ንነብር መሓዚ ተለይ ኮይኑ ከዓ ምስ ናሰብ ነገር ለይምንኽኻዕ እዩ። እሺ፣ እርሰ በርስና ንፋተ። ናይ ኩሉ ግዜ ምኽሪ እዩ። ደቂ ኣንስትዮ ንደቂ ኣንስትዮ እርሰ በርስና ንፋተ። ተመርዓ ኣብ ሰሙኑ ሰንበት ሰብኣይ ተደዊልዎ ክርስትና ለወለድካዮ ቆልዓ ንዓ ክርስትና ይበሃል። እዛ መርዓት ኡይ ኢላ ትበኪ፣ ኣፋትሑኒ ትብል። ኖ፣ ቅድሜኺ ዝነበረ እዩ። ቅድሜኺ ዝነበረ ነገር ኣብ ርእሴኺ ተወሊዱ እዩ ጌጋ እምበይ፣ እሱ ቅድሜኺ ዝነበረ ታሪክ እዩ ተባሂላ ሱቕ በሊ ትበሃል። ኣርባዕተ ቆልዓ ትወልደሉ። እዛ ሰበይቲ ግን፣ እዛ መርዓት ግን ድኳን ምስ ቤተሰባ ተጸጊዓ ስለ ትሰርሕ ዝነበረት ትፈልጦ እያ እቲ ናይ ድኳን ሲስተም። እና ቆንጆ ድኳን ከፊታ ኣርባዕተ ቆልዑት ትወልድ ኣብ ድኳን እያ ትውዕል። ንግሆ ትወጽእ፣ ምሸት ትኣቲ። ብድሕሪ ገዝኦም ስብኣያ ዝሞታ ሰበይቲ ነይራ። ብድሕሪ ገዝኦም ካብኣ ከይዱ ይወልደላ። ሕዚ እውን ኣፋትሑኒ ኢላ ኡይ ትብል። መኪና ኣለዎም፣ ገዛ ኣለዎም። ሰብኣይ ኣየር ብኣየር እዩ ዝንግድ፣ ድለላ እውን ይሰርሕ እዩ፣ ጎበዝ እዩ። ሰበይቲ ከዓ ኣብዛ ድኳን እያ ትውዕል። ስራሕን ስራሕን ጥራሕ እያ ትፈልጥ። ኣፋትሑኒ ትብል እሞ ቤተሰባ፣ ቤተሰቡ ሽማግለ ተኣኪቦም ሓንቲ መዓልቲ እዩ ስሒቱ። ናይ መጨረሻ ኢሉ ምሒሉ እዩ ናይ መጨረሻ ትበሃል። እሺ ኢላ ትዕረቕ። ላተቐመጡ ላተቐመጡ ናሃለዩ ሓደ መዓልቲ ምሸት እንጀራ ትፍርፍር እሞ ጠስሚ ተእትወሉ። ልክዕ ጠስሚ ምስ ኣእተወትሉ እዛ ሰራሕተኛ፣ "ኣይ እከለዋይ ጠስሚ ኣይፎቲ ኣብ ፍርፍር" ትብላ። ሰበይቲ ምድንጋጽ ማለት ትብላ። ኣይ ጨጉሩ እዩ ሕሞ እዩ፣ እንታይ ይምልከተኪ ሰብኣይ እኮ እዩ ትለይ ገለ ኢላ ኣቕልል ኣቢለ፣ ተናዲደ ግን ኣቕልል ኣቢለዮ ኢላ። ሰበይቲ እዛ ሰራሕተኛ ምርጓድ፣ ነገራት ተረእየቶ ሕፍስፍስ ምባል፣ ንዕስቲ ኢላ ጸዊዓ፣ እንታይ ኢኺ ጥንስቲ ዲኺ? እወ። ካብ መን ጠኒስኺ? ካብ ሰብኣይኺ። ዋ፣ መዓዘ ጥኒስኪ? ትብላ። ምስኣ እየ ልሓድር፣ ምስዛ ሰበይቲ እኮ ልሓድር። እዛ ሰራሕተኛ ቀትሪ ቀትሪ እኮ ምሳየ እዩ ልውዕል ኣይበለታይ። ላብ ሽማግለ ይኸደቲ፣ ላብ ቤተሰብ ይኸደቲ፣ እዛ ሰበይቲ ትፈትሖ። ገዛ ይሽየጥ፣ መኪና ይሽየጥ፣ እዛ ሰበይቲ ብዓቕማ ገዛ ገዚኣ፣ እታ ድኳና ኣዕንብብ ኣቢላ ደቃ ተዕቢ፣ ኣርባዕተ ደቃ ጽቡቕ ደረጃ ኣለዉ። ሕዚ ታሪካ እያ ትነግረኒ ኣላ። እዚ ሰብኣይ ነታ ሰራሕተኛ ዝወለደላ እውን ቀለብ ቆልዓ፣ ነታ ድሕሪ ገዛ ዝወለደላ እውን ቀለብ ቆልዓ እናበለ ዘን ቅርሺ ኣብ ምንም ከይውዐለን ብኽንክን ኢሉ ይቐሪ። ሓሚቑ፣ ተበላሹ፣ ስራሕ ምዃን ኣብይዎ ውድቕ ኢሉ ኣብ ሕማቕ ቦታ ኣሎ ሕዚ ማለት እዩ። እዛ ሰበይቲ ልወጣት ደቂ ኣንስትዮ ኣሕዋተይ ታሪከይ ንገርለይ ቤትየ ሽመይ ከይተዛረብኪ ኢላትኒ። ስራሕ ከይሓዝክን ትምህርቲ ከይሃለየክን ከይተማሃርክን ሓዳር ከይትገብራ። ተነኣሰ ወፂኣታ ለላ እዛ ሰበይቲ ንምንታይ እዩ? ስራሕ ስለ ዘለዋ እዩ። እምበር ዘለኣለም እሱ ናወለደ እሳ ናተቐመጠት ናነበዐት ክትነብር ነይራ ወደ። ሳላ ስራሕ ዝጀመረት፣ ሳላ እዛ ድኳን ኣጥቢቓ ዝሓዘታ ግን ርኢኽን ደቂ ኣንስትዮ ኣሕዋተይ? መዕበይት ደቃ ኮይናታ፣ እታ ድኳን መውፅኢት ኮይናታ። እና ዘለኣለም ናነበዓኽን ከይትነብራ፣ ትምህርትኽን ተማሂርኽን ስራሕክን ሒዝክን ሓዳር ግበራ። መደራርዒት ትኾነክን፣ ብእግርኽን ጠጠው ኢልኽን ሓዳር ግበራ ትበሃላ ኣለኽን። 20 ዓመት ዝተቐጥቀጠት ኣደ ዶ ክነግረኩም? 20 ዓመት ኣደ ሽዱሽተ ቆልዑት እያ። ብኣፋ በፍንጫ እንድሕር ደም ለይፈሰሰ ሰብኣያ ኣይድቅስን። ኣብ ቀረባ ግዜ እንታይ ኮይኑ፣ ቅድሚ ሓደ ወርሒ፣ ልክዕ ሰትዩ መፂኡ ክወቓ ንሕይ ምስ በላ ጎያ ከይዳ መደቀሲኣ ተዓፅዋ። እቲ ሰብኣይ እንታይ ገይሩ? ጓሉ ጓል 17 ዓመት፣ ወዱ ወዲ 14 ዓመት ካብ መደቀሲኦም ጎቲቱ ብኸቢድ ይወቕዖም። ብኸቢድ ብቀወቶ ገይሩ ልሕስሕስ የብሎም እሞ ይደምዩ። ዝልፍልፍ ኢሎም ይወድቁ። ኣብ መቐለ ውሽጢ ኣበይ ይሕከሙ? ና መንግስቲ ሆስፒታል ማለት እዩ። ኣብ ና መንግስቲ ሆስፒታል ምስ ተሓከሙ ማንም ሰብ ፖሊስ ሪፖርት ኣይገበረ፣ ማንም ሪፖርት ኣይገበረ። ተሓኪሞም ብፅባሒቱ ይመፁ። ኩለና ከይድና ንጥይቖም። ኣነ እንታይ ኢለ፣ ዋይ ናቲ ሰብ እዚ ንምንታይ ብሕጊ ለይዳነ፣ ንምንታይ ፖሊስ ለይፅዋዕ፣ ፖሊስ ክፈልጦ ኣለዎ እዚ ጉዳይ እዚ ኢለ ኣነ በይነይ ማለት እዩ። እግዚኣብሄር ምስክረይ፣ ኣነ በይነይ። ደሓር እንታይ ኢለናኒ፣ ዋ ቤቲ ኣይትቕለሊ፣ ዋ ሓዳርኩ ክቡር እዩ፣ እሳ ባዕላ ፖሊስ ፀውዕ ለይለ ይበለት፣ እሳ እኳ ክኢላትላ ተቐመጠትስ ኣይትቕለሊ ምናምን ኢለስ ሃምዚ ሸለፈ ንኽ ኣቢለናኒ ክልተ ኣለዋ ጎራብቲ። ብድሕሪኡ ግን ኣብ ዓፀየ እኒአዋ ኣነ ለ ሕዚ ኣይርእየኒ፣ ሰላም ኣይብለኒ፣ ኣየ ማዕልካ ይብለኒ። ምክንያቱም ተናገራኒ ወይስ ለዓየ ዲስግሬድ ዝገብር እዩ። ዋ ወይለይ፣ ንስኻ እኮ በይንኻ ኢኻ ክትነብር ቤተዋይ፣ እሳ እኮ ሓዳራ ትደሊ እያ መስለኒ ገለ ኢለናኒ። ጭራሽ ልሰብ ፍትሒ ኢለ ከይደስ ባዕለይ ቶርች ተገይረ መፅየ። እዚ ሰብ እዚ ሃመይ ድዮም ለተሓምምዎ መሲልኩም? የዋህ እኮ እዩ። ተሰትዩ ግን ኣውሾ እኒአዎ፣ ኣውሾ ስለለለዎ እዩ እኮ። መስተ ጥዕም ተቢሉ ኢሉ ዓቢ ድምበይ የዋህ እዩ እኮ ኢለናኒ። 20 ዓመት ሙሉእ በፍንጫ ደም ላፍሰሰ የዋህ እዩ። መስተ ጠጥዒሙ እዩ እምበይ፣ ዋ የዋህ እዩ። መስተ ደኣ ኾን ኢኹም ልገብሩ ተባሂሉ። ዜሩ ዜሩ፣ እዚ ቪድዮ እዚ ምስራሕ ልደንጎኹሉ ምኽንያት ትማሊ እዩ። ናገሪኦምን ድራማ ብጣዕሚ ደስ ኢልኒ። ያው ከም ቀልዲ ገይሮም ኣጥብቕ ኣይበሉ ወይ ጥብቕ ኢሉ ግን እቲ ሰበይቲ ዝወቅዕ ሰብ ብሕጊ ተዳንዩ ብሕጊ ይቅርታ ኢሉ ተዝኣቱ ደስ መለኒ። ትማሊ ሓውሲ ኮሜዲ ገይሮም ሰሪሖሞና ኣጥብቕ ኣቢሎም ተዝሰርሕዎ ደስ ምበለኒ ነይሩ። 20 ዓመት ብኣፋን በፍንጫን ዝደመየት ኣደ እውን ኣላ ኣብ ማእኸል መቐለ።